እዙ ድምፅ ራዲዮ ኤረናዩ ዕለታዊ ዜና ካብ 4 ክሳብ 13 ግንቦት ኣብ ሃገራት ቀርኒ ኣፍሪቃ ዑደት ዘካየደ ፍሉይ ልኡኽ ኣሜሪካ ጸብጻብ ውፅኢት ዑደት ኣቕሪቡ። ጀፍሪ ፈልትማን ኣብ ጸብጻቡ ቀርኒ ኣፍሪቃ ኣብ ተኣፋፊ ኩነታት ምህላውን ናብ ዝመጽእ ሳምንታትን ኣዋርሕን ዝውሰድ ውሳኔታት ከኣ ንምርግጋእ እቲ ዞባ ኣገዳሲ ምዃኑ መልኪቱ። ንሱ ኣብቲ ምስ ሰበስልጣን መንግስቲ ኤርትራ ዘካየዶ ርክብ ምውጻእ ሰራዊት ኤርትራ ካብ ትግራይ ብቕጽበት ክካየድ ኣለዎ ምባሉ ኣቐዲሙ ተገሊጹ እዩ። ሰላምን ምርግጋእን ኢትዮጵያ ንዞባ ቀርኒ ኣፍሪቃ ዕዙዝ ኣገዳስነት ከም ዘለዎ ዘመልከተ ጸብጻብ ምስ ቀዳማይ ሚኒስተር ሃገር ኣብ ዘካየዶ ርክብ ንኩሎም ዜጋታት ዝሓቆፈ ሃገራዊ መስርሕ ፖለቲካ ምክያድ መታን ክከኣል ምስ መሻርክቲ ሃገራት ብሓባር ብምስራሕን ምውጻእ ሰራዊት ኤርትራ ካብ ትግራይን ወሳንነት ኣለዎ ኢሉ። ኣብ መንጎ ኢትዮጵያ ሱዳንን ግብፅን ንኣጠቓቕማ ናይል ብዝምልከት ዝካየድ ዘተ ዳግማይ ክቕጽል ጸቕጥታት ተካይድ ዘላ ኣሜሪካ ነቲ ብሓምለ ናይ 2020 ብሕብረት ኣፍሪቃ ዝወሃበ መግለጺ ከም እትድግፍ ኣብ ሓበራዊ ምርድዳእ ንኽብጽሕ ከኣ ፋይናንሳውን ፖለቲካውን ደገፍ ከም እትገብር ገሊጻ። እዚ ብጀፍሪ ፈልትማን ዝተመርሐ ፍሉይ ልኡኽ ዝቕጽል ደረጃኡ ብፕሬዚደንት ባይደን ዝግበር ዲፕሎማስያዊ ጻዕርታት ንምትግባር ናብ ቀርኒ ኣፍሪቃ ዳግማይ ዑደት ምክያድ እዩ። ኢትዮጵያ ወርሒ ሰነ ከተካይዶ ዝወጠነት ምርጫ ሕጂውን ተናዊሑ። ኮሚሽን ምርጫት ሃገር ብቐዳም 15 ግንቦት ኣብ ዝሃቦ መግለጺ ብሰንኪ ቴክኒካዊ ጸገማት ኢሉ ዝጠቐሶ ምኽንያት እቲ ምርጫ ኣብ ዝተመደበሉ እዋን ክካየድ ከም ዘይኮነ ኣፍሊጡ። ከም ዝፍለጥ ሓያሎ ፖለቲካውን ሰልፍታት እቲ ምርጫ ርትዓዊ ይኮነን ብምባል ተቃዊሞን እየን። ኣዲ ወንበር ኮሚሽን ምርጫ ብርቱካን ሚደቅሳ ንመንግስታውያን ማዕከናት ዜና ብዝሃበቶ ቃል እቲ ምርጫ ዝተዳነጎየሉ ቀንዲ ምኽንያት ኣብ ምኽፋት መድመፂ ነውጣታት ምዝገባ ድመፅቲ ዝኣመሰለ ቴክኒካዊ ጸገማት ስለ ዘጋጠመ ኢላ። እታ ኣዲ ወንበር ንሮይተርስ ኣብ ዝሃበቶ ቃል ከኣ እቲ ምርጫ ንመዓስ ክካየድ ምዃኑ ዝተታሕዘ ውሱን ዕለት ከም ዘየለ እንተኾነ ግና ካብ ሒደት ሳምንታት ንላዕሊ ከም ዘይድንጉ ሓቢራ። ሓፈሻዊ ምርጫ ኢትዮጵያ ወርሒ ነሓሰ ናይ ዝሓለፈ ዓመት ክካየድ ተመዲቡ ነይሩ። እንተኾነ ብሰንኪ ለበዳ ኮሮና ቫይረስ እቲ ምርጫ ኣይክካየድኒ ብምባል መንግስቲ እቲ ሃገር ንካልእ እዋን ኣሰጋጊርዎ። ነዚ ናይ ምንዋሕ መደብ ዝተቃወመ ሕወሓት ኣብቲ ዘመሓድሮ ዝነበረ ከባቢታት ምርጫ ክካየድ ምውሳኑ እቲ ዝጸንሐ ምትፍናን ዝያዳ ተጓሂሩ እታ ሃገር ኣብ ውግእ ሓድሕድ ከም እትሽመም ኮይና። ጸጥታን ምርግጋእን ተሓሪምዋ ዘሎ ኢትዮጵያ ውፅኢት ምርጫ ብዘየገድስ ናብ ዝገደደ ብሔር ዝመንቀል እዩ ግጭታት ከምርሓ ከም ዝኽእል ዲፕሎማስያውያን ምንጭታት ስጋቶም ይገልጹ። ብኻልእ ወገን ሱዳን ንሕወሓት ብምድጋፍ ጸጥታ ሃገር ትዘርጋላ ክብል ሓደ ካብ ላዕሎት ወተሃደራውያን ሰበስልጣን ኢትዮጵያ ከሲሱ። ጀነራል ተስፋይ ኣያሌው ንጋዜጠኛታት ሃገሩ ብዝሃቦ ቃል ልዕሊ 300 ዕጡቓት ናብ ኢትዮጵያ ሰሊኾም ብምእታው ነቶም ኣብ በዓትታት ተሓቢኦም ዘለዉ መራሕቲ ሕወሓት ከድሕኑ ፈቲኖም ክብል ከሲሱ። ብመሰረት ቃልቲ ጀነራል እቶም ብምልኦም ከም ዝተቐትሉ ዝገለጾም ዕጡቓት ካብ ኣዘዝቲ ሰራዊት ሱዳን ናብ መራሕቲ ሕወሓት ዝተላእከ ደብዳቤ መድሃኒታት ከምኡውን መራኸቢ መሳርሒታት ከም ዝተረኽቦም ገሊጹ። ኣብ ሕብራት መንግስታት ኣሜሪካን ሱዳንን ዝነብሩ ናይ ቀደም ኣባላት ሕወሓት ነቶም 320 ዕጡቓት ኣብ ምውዳብ ምስልጣንን ምዕጣቕን ተሳቲፎም እዮም ክብል ጀነራል ተስፋዬ ይኸስስ። ኢትዮጵያ ብውሽጣዊ ኩነታታ ከይትረጋጋእ መታን ሱዳን ንሕወሓት ከም መሳርሒ ትጥቀመሉላ ዝብል ምዕዝምዛማት ካብ ሰበስልጣን ኤርትራን ኢትዮጵያን ክስማዕ ጸኒሑ እዩ። ክቡራት ሰማዕትና ዜና ብዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።